መቸም እዛ ስእሊ ወይ ድማ እዛ ፖስት ኣብ ብዙሕ ግዜ ሪኢኹም ኣለኹም። ኣብ ዝሓለፈ ሰሙን ብዙሕ ግዜ ተሓሊፋ ኣላ። ብዙሓት ሰባት ድማ ብዛዕባኣ ሕቶ ብዙሕ ግዜ ሰዲድኩምለይ ኣለኹም ማለት እዩ። ገሊኹም ደዊልኩም፣ ገሊኹም ብፅሕፈት ማለት እዩ። መቸም ሓደ ካብቲ ዝዓበየ ናትና ቻለንጅ ኮይኑና ዘሎ ብሰዓት እዚ እንታይ ምስ ትብሉኒ፣ እስከ tell me about yourself ኣብ ዝንበሃለሉ ግዜ ወይ ብዛዕባ ገዛእ ርእስኻ እስከ ተዛረብ ኣብ ንበሃለሉ ግዜ ብዙሕ ግዜ እንታይ ኢና ንገብር? ክንገልፅ እውን ኣይንኽእልና ወይ ድማ ሰዓት ሙሉእ ተዛሪብና እንታይ ንብል ከም ዘለና እውን ፍረ ዘይብሉ ግዜ ንውድኣሉ ኣሎ ማለት እዩ። እዚ ከዓ እንታይ እንተልኩምኒ ናይ ምዝርራብ ክእለት ስለ ዘይብልና ጥራይ እዩ ማለት እዩ። ቋንቋ ትግርኛ ስለ ዝመለካ ትዛረብ ማለት ኣይኮነን ማለት እዩ። ቋንቋ ትግርኛ ምምላኽ ሓደ ነገር እዩ። ከመይ ጌርካ ትዛረብን ከመይ ጌርካ ቃላትካ ተውድቕን ከመይ ጌርካ ሓሳብካ ብንጹር ትገልጽን ከመይ ጌርካ ዝደለኻዮ መልእኽቲ ኣብ ርእሲ ሰባት ተብጽሕን ግን እዚ ነብሱ ዝኸኣለ ስኪል እዩ ማለት እዩ። ሶ ነዚ ሓደ ንምፍታሕ ማስተር ኮሚኒኬሽን ወይ ድማ ናይ ምዝራብ ክእለትካ ንምዕባይ ሓደ፣ ከምኡ እውን መቸም ሓዳር ዘይገበሩ ውሑዳት ኣይኮናን፣ ሓዳር ገይሮም ዘለዉ ወይ ድማ ቆልዑት ዘለና ማለት እዩ። ስለዚ ቆልዑት ዘለዎ ቆልዓ ክዓቢ ዘይደሊ እውን ዳርጋ ኣዝዩ ውሑድ ኢለ ዝኣምን ማለት። ስለዚ ንደቅኻ ከመይ ጌርካ ክትዕብዮም ትኽእል? ሓደ ካብቲ ብቐዳማይ ዝተምሃርክዎ ነገር እንተሃልዩ ኮይኑ ኣብ ናይ ዶክተር ሮቤል እንታይ ኢሉ ነይሩ? እቶም ቆልዑት ኢሞሽን ኢኻ ተዕቢ ዘለኻ። ስለዚ ከመይ ጌርካ ኢሞሽን ዲል ትገብር ክትፈልጥ ክትክእል ኣለካ ኢሉ ነይሩ ማለት እዩ። ካልኣይ ከ እንታይ ኢሉ ነይሩ? እቶም ቆልዑት ሓበሻ ኣይኮኑን፣ ጸሊም ሕብሪ ዝተኸደኑ ከምዚ ናትና ደኣ እዮም እምበር ኩሉ ነገራቶም ናይ ጸዓዱ እዮም፣ ጸዓዱ ዝኾኑ እዮም። ስለዚ ሓበሻ ትዕቢ ዘለኻ ክመስለካ የብሉን። ሕጂ ስለዚ ከመይ ጌርካ ነዚ ክትፈትሖ ትኽእል ዝብል ኣብ ዝሓለፈ ምስ ዶክተር ሮቤል ድሕሪ ምዝርራብና ዶክተር ሮቤል ነዚ ክላስ ከዳሉ ምዃኑ ወይ ድማ ክህብ ምዃኑ ምስ ሓበረኒ ክልቴና ብምስምማዕ ድማ ሓደ ብሉጽ ዝኾነ ክላስ ወይ ድማ ትሬኒንግ ን5 ሰሙን ዝኸይድ ካብ A ክሳብ Z ንኮሚኒኬሽን ስኪል ከምኡ እውን ንተዓባብያ ቆልዑት ዝምልከት ወይ ድማ ምስ ዓበዩ ቆልዑት ከመይ ጌርካ ቻለንጅ ናቶም ብድሆታት ዝመጻካ ከመይ ጌርካ ሃንድል ትገብሮ ዝብል 5 ሰሙን ዝኸይድ ቀዳም ቀዳም ንሓሙሽተ ቀዳም ትምህርቲ ስሩዕ ብላይፍ ወይ ድማ ኣብ ዙም ትሬኒንግ ተዳልዩ ኣሎ ማለት እዩ። እዚ ትምህርቲ እዚ ኣብ ክልተ ነገራት ፎከስ ዝገበረ እዩ። ኦፍኮርስ ብዙሕ ኣርእስታት ክለዓል ይኽእል እዩ ኣብ መንጎ፣ ግን ከኣ እቲ ቀንዲ ኣርእስቲ ፎከስ ዝተገበረሉ እንታይ እዩ? ኣብ ናይ ኮሚኒኬሽን ናይ ምዝራብ ክእለት ከመይ ጌርካ ተማዕብል፣ ከመይ ጌርካ ገዛእ ርእስኻ ትገልጽ ሓደ፣ ካልኣይ ድማ ከመይ ጌርካ ሃንድል ትገብሮ እቲ ናይ ቆልዑት ወይ ድማ ጽባሕ ንግሆ ምስ ቻለንጅ ዘጋጥመካ ነዚ ከመይ ጌርካ ሃንድል ትገብሮ ዝብል ኣብ ክልተ ዘተኮረ እዩ ማለት እዩ። ስለዚ እቲ ትምህርቲ ኦገስት 23 እዩ ክጅምር። ኦገስት 23 ናይዚ ወርሒ እዚ ዕለት 23 ወርሒ 8 እዩ ክጅምር ማለት እዩ። Which is ድሕሪ ከባቢ 9 መዓልቲ ክጅምር እዩ። ኩላኹም እቶም ክትምዝገቡ እትደልዩ ሊንክ ኣብ ዲስክሪፕሽን ክገድፈልኩም እየ። ፔይመንት ብምግባር 99 ዶላር ናይ US ብምኽፋል ሙሉእ ነቲ ትምህርቲ ክትብልዎ ትኽእሉ ኢኹም። ሕጂ ገለ ሰባት ኣብዚ ምናልባት ኦ ማእከል እሞ ግዜ ክጥዕመና ኣይክእልን ትብሉ ሰባት ኣለኹም። ኖ ፕሮብለም። ነዚ ንምባል እቲ ትምህርቲ ሪከርድ ተገይሩ ናብ ነናትኩም ኢሜይል ኣብ ገገዛኹም ኮይንኩም ካልኣይ ግዜ ክትሰምዕዎ ትኽእሉ መገዲ ክፍጠር እዩ ማለት እዩ። ከምኡ እውን ናይ ሕቶን መልስን ግዜ ክህልወና እዩ ማለት እዩ። ከምኡ እውን ዲስካሽን ዝደለኹሞ ነገራት ንዶክተር ሮቤል ክትሓትሉ ትኽእሉ መገዲ ክግበር እዩ ማለት። ስለዚ ድሕሪኡ እውን ምስ ወዳእኹም እውን ኣብ ገለ ግሩባት ኣቲኹም እውን ሓሳብኩም ወይ ርእይቶኹም ትብሉ ግዜ እውን ክወሃብ ማለት። ስለዚ ኦገስት 23 ወርሒ 8 ዕለት 23 2025 ሰዓት 8 ናይ በርሊን ታይም፣ ሰዓት 9 ናይ ኣስመራ ታይም ወይ ድማ ናይ ቫንኮቨር ዘለኹዎ ከተማ ድማ ዕለት ሰዓት 11 AM ናይ ንግሆ ክጅምር እዩ ማለት። ስለዚ ኩላኹም እቶም ግዱሳት ክትመሃሩ ትደልዩ ወይ ድማ ክእለትኩም ናይ ምዝራብ ክእለትኩም ኣብ ዝለዓለ ደረጃ ተብጽሕዎ፣ ኣብ ሰብ ዩቱባት ኮንኩም ዲኹም፣ ሰብ ስድራ ቤት ኮንኩም ዲኹም፣ ምስ በዓልቲ ቤትካ ክትዛረብ ድዩ፣ ምስ ካሊእ ምስ ዓማዊልካ ክትዛረብ ድዩ፣ ኮሚኒኬሽን ስኪል መቸም መፍትሒ ናይ ኩሉ ምዃኑ ኣይትዝንግዕዎን ኢኹም ማለት እዩ። እንታይ ትዛረብ ከኣ ዘይኮነ ከመይ ኢልካ ትዛረብ ስለ ዝኾነ ነዚ መፍትሒ ንምግባር ድማ እዚ ኮርስ ብምሉኡ ተዳልዩ ኣሎ ማለት። ስለዚ ን5 ሰሙን ዝኸይድ ኮርስ እዩ። ካብ A ክሳብ Z ንኮሚኒኬሽን ስኪልን ከምኡ እውን ቲኔጀር ወይ ድማ መንእሰያት ደቅና ወይ ድማ ከመይ ጌርና ሃንድል ክንገብሮም ንኽእል ዝብል ካልኣይ ኣርእስትን ከምኡ እውን ናይ ሕቶን መልስን ክህልወና ስለ ዝኾነ ኦገስት 23 ወይ ድማ ወርሒ 8 ዕለት 23 2025 እዚ ትምህርቲ ክጅምር እዩ። ን5 ሰሙን ቀዳም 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 ዝኸይድ እዩ። ዝኾነ ይኹን ኣብ ግዜ እንድሕር ቦኺርኩም ከኣ ናብ ኢሜይልኩም እቲ ሪከርድ ክስደድ እዩ። ከምኡ እውን ናይ ዲስካሽን ናይ ሕቶን መልስን ግዜ ክህሉ እዩ። ንዶክተር ሮቤል ብቐረባ ክትሓትዎን ክትረኽብዎን ትደልዩ ከኣ ዓቢ ዕድል ክፍጠረልኩም እዩ ማለት እዩ። በዚ ኣጋጣሚ እውን ዶክተር ሮቤል ከየመስገንኩ ክሓልፍ ኣይደልን እየ። ሓደ ካብቲ ኣብዚ ከተማና ኣብ ዝሓለፈ ግዜ ዘጋጠመ ነገራት ኩልኹም ርኢኹሞ ነይርኩም። ንዕኡ ነገራት እዚ ከኣ እቲ ዝዓበየ ሽግር ናትና እንታይ ኮይኑ ጸኒሑ? ወለዲ ወይ ድማ እቶም ዓበይቲ ኣዳልት ዝኾንና ካብ 10 ዓመት ንላዕሊ ዝኾንና ናይ ምዝራብ ክእለትና ትሕቲ ባዶ ከም ዝኾነ እየ ኣረጋጊጸ ማለት እዩ። ቆልዓ ከመይ ጌርካ ትገንሕ፣ ምስ ኣስራሕትኻ፣ ኣስራሒኻ ከመይ ጌርካ ትዛረብ፣ ምስ መሳርሕትኻ ከመይ ጌርካ ትዛረብ፣ ምስ ዓርክኻ፣ ምስ በዓልቲ ቤትካ፣ ምስ በዓል ቤትኪ፣ ምስ መማህርትኻ፣ ኮታ ኣብ ኩሉ መዳይ ናይ ህይወትናስ ከመይ ጌርካ ጽቡቕ ተዛራርብነት ወይ ድማ ናይ ምዝራብ ክእለትካ ብሉጽ ይኸውን ዝብል ዝዓበየ ክንሰርሓሉ ዘለና ስለ ዝኾነ፣ ነዚ ድማ መፍትሒኡ ተቐሪቡ ስለ ዘሎ፣ ኩላኹም ወለዲ፣ መንእሰያት፣ ንኹሉ ሰብ ክፉት ስለ ዝኾነ፣ ብፍላይ ኣብ ቫንኮቨርን ከባቢኡን ትነብሩ ካናዳ፣ ንዓኹም ከኣ ብቐንዲ ከኣ ቅድሚ ሕጂ ዶክተር ሮቤል ብቐረባ ስለ ትፈልጥዎ፣ ብዙሕ ዕድላትን ወይ ናይ ሕቶን መልስን ግዜ ክህልወኩም ስለ ዝኽእል፣ ካልእ ኣብ ኣሜሪካ ሃሉ፣ ኣውሮጳ ሃሉ፣ ኣብ ዝሃለኻ ኣለኻ ብዘየገድስ፣ ሰዓት 8 ናይ በርሊን ታይም ዝጅምር ቀዳም እዩ። ኣስመራ ታይም ወይ ድማ ብናይ ኤርትራ ኣቋፅራ ትቆፅሩ ሰባት ድማ ሰዓት 9 PM ወይ ድማ ድሕሪ ቀትሪ ማለት እዩ። ናይ ቫንኮቨር ወይ ድማ ኣብ ካናዳ ትነብሩ ድማ ሰዓት 11 ፓሲፊክ ታይም እዩ ማለት እዩ። ስለዚ ኩላኹም ዕዱማት ኢኹም። ንመመዝገቢ ወይ ድማ ንመኽፈሊ ዝምልከት ድማ ሊንክ ኣብ ዲስክሪፕሽን ክገድፈልኩም እየ። ኣቲኹም ክትምዝገቡ፣ ዝኾነ ሕቶ ምስ ዘለኩም ከዓ ናብ ኢሜይል ወይ ድማ ቴሌፎን ቴክስት ክገብሩለይ ብዋትሳፕ ሕቶኹም ወይ ድማ ዘለኩም ርድኢ፣ ዘለኩም ሕቶ ክተቕርቡ ትኽእሉ ኢኹም ማለት እዩ። ሶ ምሳኹም ዝፀናሕኹ ሓውኹም ማእከለ ኣዳላዊ ናይዚ መደብ፣ ኣነ ባዕለየ እውን ብኤሪ ኢንቨስቲንግ ተዳልዩ ብዶክተር ሮቤል ተሰኒዱ እዚ ትምህርቲ ክካየድ እዩ ማለት እዩ። ፅን ኢልኩም ስለ ዝሰማዕኹምኒ የመስግን። ኣብቲ ክላስ ያራኽበና። ሰላም።